ሰፋይት መኪና። ምስ ሓደ ዓርከይ ኣጋጣሚ ኣብ ሓደ ካፍተርያ ንራኸብ እሞ፣ ድሕሪ ምዉቕ ሰላምታ ኣብ ዲቕ ዝበለ ዕላል ኢና ኣቲና። ድሕሪ ነዊሕ ግዜ ንራኸብ ስለ ዝነበርና፣ ነዊሕ ዕላል ኢና ኣዕሊልና ኔርና። ኣብ መንጎ ምዉቕ ዕላልና ሃንደበት፣ "እምባእ ስማዕ እንዶ፣ ኣታ እቲ ዓርክኻስ ኣሎ ዶ?" ክብል ሓተኒ እሞ፣ ኣነ ኸኣ ግር ስለ ዝበለኒ፣ "ኣየናይ ዓርከይ?" ክብል ሕቶ ሰዓብኩሉ። "ኣታ እቲ ኸማን ቀይሕ ቀጢን ካባኻ ዘይፍለ ምሽ ኣሎ?" ምስ በለኒ፣ "ኣሃ" በልኩ ኣነ እውን ብዛዕባ መን ይዛረብ ከም ዘሎ ስለ ዝተረድኣኒ። "ኣሎ" በልኩ እውን ኣስዕብ ኣቢለ። "እንታይ ደኣ ስሙ ጠፊእካ ማለት ድዩ?" ክብል ሕቶ ሰዓብኩሉ። "ኖ፣ ኖ፣ ኣይጠፍኣንን፣ ግን ባእሲ ምዃንና ትፈልጥ እንዲኻ" በለኒ ርእሱ ሓኸፍ ሓኸፍ እናበለ። "ኣሎ፣ ጽቡቕ ኣሎ፣ ገርመካ እዩ። ብጣዕሚ ጽቡቕ ኣሎ። ዝገርመካ ሃብቲሙ ኸማን ከመይ ዝበለት ሞዴል መኪና ኸማን ገዚኡ ኣሎ" በልኩ ኣነ እውን ካብኡ ኣይሕለፍ ኢለ። መባኣሲኦም ምኽንያት ብዛዕባ ጉዳይ ድለላ መኪና ስለ ዝነበረ፣ ኣነ እውን ኮነ ኢለ በታ ቁስሊ መጺኤዮ። "እንታይ? እንታይ ትብል ኣታ? እንታይ ዓይነት መኪና ደኣ ገዚኡ?" በለኒ ብሃንቀውታ እናተጸበየ። "ሰፋይት መኪና" በልኩ ኣነ እውን ሕጽር ኣቢለ። "ሰፋይት መኪና?" ወደያ ተሓዋዊስዎ ወታእታእ በለ እሞ፣ "እወ፣ ሰፋይት መኪና ገዚኡ ኣሎ" በልኩ ኣነ እውን። "ሰፋይት መኪና ደኣ እንታይ ትሰፊ?" ብምባል ተገሪሙ ሓተተኒ። "ጽርግያ፣ ጽርግያ ትሰፊ መኪና ገዚኡ ኣሎ" በልክዎ ቅጭ ስለ ዘምጻለይ። መኪና ረጊጻቶ ኣላ ተዝብሎ ግን ፈጺሙ ኣይምሰንበደን ነይሩ። ጽቡቕ ናይ ሰብ ዘሰንብዶም ሰባት።